ጎይታ የሱስ ይባረኽ። ዝሓለፈ ቀዳም ናበያ ነይራ ብሩኻት? ኣይከኣልኩን። እሱ ኢልካ ክትድይብካ ኣይፈተኽዋን። ንፍሬው ድውል ኣቢለ በጃኻ ትረከባ ኢለ። እንታይ ደኣ እሞ ገለ ኢልንስ ንዓኻ ምዝራብ ትሕሸኒ ካብ ስቕ ኢለ ትሓይሽ። ስቕ ኢልካ ምድያብ ኣይተዋጽእ። ስለዚ ኣምላኽ ግን ሕጂ ግን ረዲእኒ ትብዓት ረኺበ መጺአ ኣለኹ። ክብሪ ንኣምላኽ ይኹን። እንታይ እታ ናይ ሎምዓንቲ ኣርእስትና? ግዜ ዓዲግኩም ከም ለባማት ተመላለሱ እያ ትብል። ግዜ ዓዲግና ክንመላለስ ደልየና እግዚኣብሔር። ማለት ግዜ ኣነ ንስኻትኩምን መሪሕ ሰብ ስራሕ ኣላ ብፃዕዳ ድያ ብፀላም ድያ ሰልዲ ትእቶልና እንድሕር ተባሂልና ኣይንደክምን ኢና። ካባይ ኣትሒዝካ ኣነ ኣይደክምን እየ። ዝሓለፈ ክሰርሕ ከለኹ ትመፅእ ዶ ሕራይ፣ ትመፅእ ዶ ሕራይ፣ ትመፅእ ዶ ሕራይ። ያ ኣብቲ ምድራዊ ረኺበ፣ ሰማያዊ ግን ኣይረኸብኩን። ማለት ኣምላኽ ረሲዕኒ ማለት ኣይኮንኩን ክብል ደልየ። ግዜ ዓዲገሉ ዶ? ንህይወተይሲ ግዜ ዓዲገላ ዶ? ኢየሱስ ክርስቶስ ጎይታ እዩ። ኣሜን። ሕጂ ግዜ ዓዲግኩም እንታይ እያ ትብል እታ ቃል? ኣብ ኤፌሶን 5 ምዕራፍ 5 ኣላትና፣ ድሓር ክንርኢ ኢና። ግዜ ዓዲግኩም ከም ለባማት ተመላለሱ እያ ትብል። ሕጂ ንግዜ ግን ክንርኢ ኢና እስኪ። ንግዜ እንታይ ይብሎ መሲልኩም? ምስ ግዜ እንድሕር ትኸይድ እንድሕር ኮንካ ክትዓቢ ኢኻ፣ ክትልወጥ ኢኻ እዩ ድብል ኣብቲ ናይ ዓለም ነገር። ምስ ግዜ ትቀዳደም እንድሕር ኮንካ ማለት ምስ ስራሕ። ሕጂ ሎምዓንቲ እንድሕር ሓሊፋትካ ግን እዩ እስኻ ንዓኻ እዩ ዝተርፈካ እምበር እቲ ግዜ ንድሕሪት ኣይምለስን እዩ። በቃ ከይዱ። ሕጂ ንግዜ ዕድል ኣይትሃብ። ግዜኻ ከዓ ኣይትቕተል። ኢየሱስ ክርስቶስ ጎይታ። ኣሜን። በዚ ናይ ምድሪ ከልክዕዎ ከሎ ምስ ናይ ኢኮኖሚ ነገር፣ ምስ ናይ ስራሕ ነገር ግዜ ይኸይድ ደኣ እምበር ንድሕሪት ኣይምለስን። ሕጂ ክሪኣ ከለኹስ እንታይ እዮም ዝብሉ ዘለዉ? ንቕድሚት ንድሕሪት ኣይምለስን እዩ። ንስኻ ሕጂ ኣነ እንታይ ኢለ ሽዑ ናብ ነብሰይ፣ ኣሃ፣ ኣነ ባይ ድርስዕ እምበር እቲ ግዜስ ይኸይድ ባ። ኣነ እየ ንድሕሪት ተርፍ፣ ሰብ እዩ ንድሕሪት ተርፍ ብርሃን እምበር ግዜ ንቕድሚት እዩ ኩሉ ግዜ። ቃል ኣምላኽ እንታይ ድዩ? ናይ ጽባሕሲ ባዕላ ትፈልጥ እንዲ ድዩ? ስለ ጽባሕ እንታይ ትገብሩ? እንተ መጽያ ግን እታ ግዜ መን ክጥቀመላ ይግባእ? ኣነ ንስኻትኩም ኢና ክንጥቀመላ ዝግባእ። እንተ ኸይዳ ግን ከይዳ። ኢየሱስ ክርስቶስ ጎይታ እዩ። ግዜ ኸኣ ኢልዎ፣ ግዜ ኸኣ እንታይ ኢልዎ? ግዜ ፍልቀት ዝኾነ ስርዓት ዝመጻሉ መለክዒ ተባሂሉ ክግለጽ ይከኣል ኢሉ። ብኻልኢት፣ ብደቃይቕ፣ ብሰዓታት፣ ብመዓልታት ከኣ የብል። ሕጂ ናተይ ናታትኩምን ካብ ካልኢት ኣትሒዝካ ግዜኻ ኮንትሮል ክትገብሮ እዩ ኣምላኽ ይደሊ። ማለት ናይ ኣምላኽ፣ ብፍላይ ነቶም ናይ ኣምላኽ ሰባት ተባሂልና ንጽዋዕ፣ ግዜና ኮንትሮል ክንገብሮ ኣምላኽ ይደሊ። ሕጂ ምሻሎ እንድሕር ተኣሽሙ ኾንካሲ ናትካ ፌለር እዩ ምሽ እዮም ዝብሉኻ፣ ናተይ ኣይኮነን እዮም ዝብሉኻ። ካብ ግዜኻ እዩ። ኣብዚ ዓዲ ካብዞም ስዊስ ካብ ግዜኻ እዩ ዝብል ብዙሕ ግዜ ሰሚዐ ኣለኹ። ናተይ ሹልድ ይኮነን ዝብሉኻ። ሓንቲ ክምስክረልኩም ሲ፣ መኪና ቲዮሪ ካብ ምሽ ትመሃር ቅድም እቲ ናይ ቃል ሓንቲ ደቂቕ ደንጊ ኪድ ውፃእ ኢላት። ኪድ ውፃእ ኢላት። 40 ቅርሺ ከፊለ። በቃ 40 ቅርሺ ከፊለ እያ። ሓንቲ ደቂቕ እንድሕር ዘይሰርኳስ ናተይ ጸገም ኣይኮነን፣ ናትካ ጸገም፣ ደንጊኻ ኪድ ውፃእ ኢላት። ደንጊኻ ኢላ ከተፈትነኒ ግባእ ዶ? ግዜኻ ስለ ዘየኽበርካ ኢላ ግን ጸጊጓት። ከፊለ ከም ተረፍኩ ከዓ ተቖጺረ። ካልኣይ ግዜ ቆጺረ 10 ደቂቕ ኣኽቢረ ኣብ ግዜ ይመጽእ። ተፈቲነ ሓሊፈ ኸዓ። ኢየሱስ ክርስቶስ ጎይታ እዩ። ሕጂ ግዜኻ እንድሕር ተጠቒምካሉ ትሓልፍ እያ ማለት ይዕግበካ እዩ ኣብ ኩሉ ነገር። እንድሕር ግዜኻ ዘይትጥቀመሉ ኾንካ ግን ማለት ንኹላህና ኣምላኽ ርዳእ። እዚ ሕጂ ሓድሽ ዓመት ኩሉ ግዜ ምሽ እንታይ ኢና ንብል? 2021 ብጾምን ጸሎትን ክሕልፋ እየ፣ ንኣምላኽ ክውፈ እየ ገለ ምስ ትብል፣ ጾም ኣይረኣኻ፣ ጸሎት ኣይረኣኻ፣ ወላ ሓንቲ ኩላ ትተርፈካ፣ ኩላ ትሓልፈካ። ኣበይ ኣሎ እቲ ግዜ? 2022 ሓንቲ ተጠቒምናላ ንኸውን፣ ግን ክንምንታይ ተጠቒምካ? ኣነ ካብ ባሕሪ እንድሕር ራእሲ ጌርካ ሙሉእ ህይወተይ ከገልግለካ ኢለ ካብ ባሕሪ እቲ ምስ በልኩሲ ከማይ ሰኽራም ኣይነበረን ኣብዛ ዓዲ። ንኣምላኽ ኣየገልገልኩ፣ ንገለ የገልገልኩ፣ ኩሉ ኩሉ ተረሲዐ። ሕጂ እንታይ እዩ ግን ግዜ ዓዲግኩም ከም ለባማት ተመላለሱ ክብለና ቃል ኣምላኽ ከሎ ግን እስኻ ኣይኮንካን ትገብር፣ እስኺ ኣይኮንክን ትገብሪ ብሩኻ። ኣነ ርእየ። ኢየሱስ ክርስቶስ ጎይታ እዩ። ኣሜን። መን እዩ ዘኽእል? እዎ፣ ነቲ ተቐበልና የሱስ ክርስቶስ ክንኣምኖ ኣለና ብሩኻ። ሕጂ ክገብር እየ ነበር። ኣይትገብራን ኢኻ፣ ፍጹም ኣይትገብራን ኢኻ። ብመንፈሰይ እዩ ዝብል። ኣምላኽ ብመንፈሱ እዩ ከገልግለካ ዝኽእል እምበር፣ እስኻ ከተገልግሎ ተትኽእል ደኣኒ ኣዳምን ሄዋንን ደኣ እሞ እንታይ ክገብሩ ዓለም? ከገልግልዎ ትኽእሉ ነይሮም ተትኾኑ ኣይመዓለውን፣ ሓቀይ? በረከት ግዜኦም ጥቀምሉ፣ እቲ ድብልዎ ቃላት፣ ካብ ኣፎም ዝወፅእ ቃልሲ ምተጠቐምሉ። እንታይ እዩ ግን ኩሉ ግዜ ናቶም መሰውኢ ነይርዎም እዩ፣ ሓቀይ? ካብዚስ እንታይ ኢልዎም? ጥራይ ካብዚ ብልዑን ስተዩን ክብሎም ከሎ መንፈሳዊ ክኸውን ይኽእል እዩ። ካብ ምንታይ እዮም ከበሊዖም? ድምፂ እዮም በሊዖም፣ ሓቂ? እታ ግዜ ከይዳቶ። ኢየሱስ ክርስቶስ ጎይታ እዩ። ስለዚ እንታይ ኢና ንብል ዘለና? ሰብ ካብ ገዛእ ርእሱ ሓንቲ ክገብር ኣይክእልን። ግን ኣብዚ ሕጂ ግዜ ዘኽእል መንፈስ ኣሎ። ብሓይልና ዲና ደው ኢልና ዘለና ሕጂ? ዋላ መጽሓፍ ቅዱስ ንሕና ሓደሽቲ ፍጥረት ኢና። ቀደም ግን እንታይ ነበርኩም ይብለና። ዋላ ከምቲ ቀደም ዝነበርኩሞ ግዜ ሕጂ ከምኡ ይኮንኩምን ትመላለሱ ኢሉ። ግዜና ሕጂ ከምኡ ዲና ክንመላለሱ ቃል ኣምላኽ ዝምህረና? ኣይኮነን። ንኣምላኽ ብመስዋዕትን ብመንፈሳዊ ኣገልግሎትን እናገልገልና ብቓል እናበርታዕና ኢና ክንከይድ ዝግብኣና። ሓቂ ከምቲ ናይ ቀደም ኣይኮነን ጽዋዕና። ቀደም ኣብ ኤፌሶን እንታይ ኢልና ኣለኹም? ቀደም ስለ ደቂ ቁጥዐ ነበርኩም እዩ ድብለና። ሓቂ ደቂ ቁጥዐ ጽቡቕቲ ድያ? ኣይኮነን። ከምቲ ቀደም ጌርና ንመላለሶ ነበርና ኣይኮንና ንመላለስ። ኢየሱስ ክርስቶስ ጎይታ እዩ። ስለዚ ክብሪ ንኣምላኽ ይኹን። እንታይ እዩ ዘኽእል መን እዩ እንድሕር ኢልና፣ መንፈስ ኣምላኽ እዩ ዘኽእል። እንታይ እዩ ጎይታ የሱስ ክርስቶስ በዓል እንታይ ኢሉ ኣሎ? ኩሉ ግዜ ንቑሕ። ክብሪ ንኣምላኽ ይኹን። ኣብቲ ሓደ እንታይ ኢሉ ኣሎ ኢየሱስ ክርስቶስ ጎይታ እዩ? እወ፣ ማለትሲ ኩሉ ግዜ እንታይ ክንከውን ይደልየና? ለባም። ለባም ሰብሲ እንድሕር ሓደ ለባም ትብልዎ ሰብ እስከ ሕሰብዎ ባዕሉ። ማለትሲ ካብ ዘረብኡ እዱብ፣ ኣብ ኣካይድኡ እዱብ፣ ካብ ኩሉ ነገር እዱብ እዩ ሓቂ። ሕጂ ለባማት ኩሉ ደለብመና ንዓና መን እዩ? ንዓኺ ዘለብም መን እዩ? ንዓይ ዘለብም መን እዩ? ቃል ኣምላኽ ጥራይ ብሩኻት። ኣሜን። እናተዘራረብኩም ሲ መንፈስ ምልኣኩም እዩ ምሽ ድብለና? ቃል ኣምላኽ ክትዘራረብ ከለኻ እዩ መንፈስ ድመልኣካ ብሩኻት። ሽዑ የለብመካ። እምበር ከምቲ ቀደም ዝነበርናዮ ረብሪብ ናይ፣ ኣነ ረብሪብ እየ መፂእ ሓቂ ዘረባ። ወዲ እየ መፂእ። እታ ናይ መጨረሻ ክውድእ ከለኹ ከዓኒ፣ ኪድ ናብቲ ትሬን እቶ ንብለኒ። ሰይጣን ናብ ትሬን እቶ ብለኒ። እንታይ ክገብር? ግዜ ክበልዕ። ንክቆፅየኒ። ኢየሱስ ክርስቶስ ጎይታ እዩ። ሓደ ግዜ ተዛሪብና ኣላ ነርና። ሞትሲ ኣብ ሰለስተ ይፍለ ኢልና። እንታይ እዩ? ሞይቱ ክትብሎ ከለኻስ ተቆፂ እንድሕር ኢልካ ፍሪኡ ከይበፅሐ፣ ግዜኡ ከይበፅሐ ይቁፅእ፣ ይመውት። እቲ ሓደ ከዓኒ ዓሪፍ ሞይቱ ክትብሎ ሞይቱ ማለት ኣብ ሰለስተ እንዲ ዝፍለ። እቲ ሓደ ከዓኒ ሞይቱ ክትብሎ ከለኻ ከዓኒ ያ ኣይበፅሐን ኣብ ገለ ነገር ግን ተቆሊፉ። ዓሪፉ ክትብሎ ከለኻ ግን ኣብ መፅሓፍ ቅዱስ እንታይ እዩ ዝብሎ? ዓሪፉ፣ ክስቶስ ዓረፈ፣ ክስቶ ዓረፈ ክብሎ ከሎ ወሊዱ፣ ኣብፂሑ፣ ግዜኡ ተጠቒሙ እንታይ ኮይኑ እዩ? ዓሪፉ ትብሎ። ኢየሱስ ክርስቶስ ጎይታ እዩ። ሕጂ ንሕና ከዓ ኣብ ቅድሚ ኣምላኽ ክንዓርፍ እንድሕር ኮይንና ግዜና ከም ለባማት ክንጥቀመሉ ይግባእ። ኢየሱስ ክርስቶስ ጎይታ እዩ። እስኪ ካብቲ ጎይታ የሱስ ክርስቶስ እንታይ ኢሉ ኣሎ ሓደ እንታይ ኢሉ? እንታይ ኢሉ? እምበኣርሲ እታ ወዲ ሰብ ዝመፀላ መዓልትን ሰዓትን ኣይትፈልጥዋን ኢኹም እሞ ንቑሑን ጸልዩን ኢሉ። ጥቕሲ እንድሕር ደሊና ኣብ ማቴዎስ 25:13 ኣላትና። እምበኣርሲ እታ ወዲ ሰብ ዝመፀላ መዓልቲ ሰዓትን ኣይትፈልጥዋን ኢኹም እሞ ንቑሑን እንታይ ግበሩ? ጸልዩ። ብሩኻት፣ ኩሉ ግዜ ንምንታይ ንቑሑን ጸልዩን ዝብለና ኣሎ? ሓደ መዓልቲ ዝመጽእ ነገር ኣሎ ማለት እዩ። ዋላ ጎይታ ሕራይ ኣይምጻእከ። ኣነ ንስኻትኩም መዓስ ንፋኖ ብዛ ምድሪ ንፈልጦ ግዜ ኣሎ? ንፈልጦ ሰዓት ኣሎ? ዋላ ንደቂ መዛሙርቲ ስኒ እንታይ ኢልዎም? እስኪ ሓንሳብ ንዕመ እንታይ ንግበር ኢሎም። ንንቃሕ ንጸሊ ኢልዎም። ኣብኣ ክዛረብ ከሎ ናቱ ሰዓት ስለ ዝኣኸለት እያ እምበር ናታቶም ሰዓት ስለ ዝኣኸለት ኣይኮነትን። ሓቂ ግን ንሱ ዝኸብረላ ሰዓት ኣኺላ ማለት እዩ። እሱ ግን ብመንፈስ ስለ ዝመላለስ ዝነበረ ነታ ሰዓት እንታይ ገይርዋ? ፈሊጥዋ። ንዕመ እስኪ ንጸሊ ተበሎ ዮሃንስ፣ ጴጥሮስ፣ ያዕቆብ እንታይ ኮይኑ? ደቂሶም። እንታይ እስኪ ኢሎም? ቁሩብሲ ኣይትነቕሑን ዲኹም ኢሎም። ቁሩብ ኣይትነቕሑን? ኢየሱስ ክርስቶስ ጎይታ እዩ። ሕጂ እንታይ ኢኻ ክትብል ደሊኻ እንድሕር ኢልኩም ንብሩኻት፣ ግዜ ዓዲግና ከም ለባማት ንመላለስ። ኣብ ገዛኺ ግዜ ውሰዲ። ኣብ ገዛይ ግዜ ክወስድ ኣለኒ። ስራሕ ጥራይ እንድሕር ኢልና፣ ስራሕ ጥራይ ኢኻ ትብል። ሕማቕ ማለት ኣይኮነን። ግዜኻ ግን ኣከፋፍሎ። ግዜኺ ኣከፋፍሎ። እንድሕር ናብ ናይ ስራሕ ጥራይ ኮንካ፣ ኣብ ናይ ስጋ ጥራይ ትብል እንድሕር ኮንካ፣ ብሩኻት፣ ንዓይ እዚኣ ከካፍላ ከለኹ ድምፂ ይመፂኒ ንዓይ። እንታይ ትብል? ከም ለባማት ግዜ ዓዲግኩም ተመላለሱ ትብል ድምፂ ምስ መፃትኒ ሲ፣ በቃ ነብሰይ ክፍትሽ ኣለኒ ኢለ። ሕጂ ኩሉ ግዜ ትሓትት ኢኻ፣ እቲ ናይ ኣምላኽ ሰብ ይሓትት እዩ ንኣምላኽ፣ እንታይ ኢልካ ክተገልግል ከም ዘለካ። ተጠራጢረ ግን ኣነ ንነብሰይ በኣር ግዜ ክወስድ ኣለኒ ኢለ። ኢየሱስ ክርስቶስ ጎይታ እዩ። ሕጂ ከም ለባማት እንታይ ኢሉ ኣሎ? ግዜ ዓዲግና ክንመላለስ ይግባኣና። ኢየሱስ ክርስቶስ ጎይታ እዩ። ስለዚ ኣብቲ ቃል ኣምላኽ ኢልዋ ዘሎ ክንሪኣ ኢና። ኢየሱስ ክርስቶስ ጎይታ እዩ። ብነገር ኩሉ ጎይታ ክረድኣና እዩ። ከምዚ ኢልዋ ዘሎ፣ እምበኣርሲ ቅንያቱ ክፉእ እዩ እሞ፣ ግዜ ዓዲግኩም ከም ለባማት እምበር ከም ዓያሱ ዘይኮነስ፣ ከመይ ብጥንቃቐ ከም ትመላለሱ ተመልከቱ እዩ። ከመይ ብጥንቃቐ ከም ትመላለሱ እንታይ ግበሩ እዩ? ተመልከቱ። ሕጂ እዚ ንመን እዩ ዝዛረብ ዘሎ ብሩኻት? ኣብ ኤፌሶን መጀመርታ ነቶም ቅዱሳን እዩ ዝመጽእ። ክጽሕፍ ከሎ ስኒ ባዕሉ ናይ ወንጌል ምዃኑ፣ ባዕሉ ናይ ክርስቶስ ምዃኑ እዩ ዝዛረብ። ሕጂ ኣብዚ ክዛረብ ከሎ ከዓ ንመን እዩ ዝዛረብ ዘሎ? ንዓና ንቅዱሳን እዩ ዝዛረበና ዘሎ። ሕጂ ግዜ ዓዲግካ ከመይ፣ ኣበይ እዩ ግዜ ዓዲግካ ዝብለካ ዘሎ? ኣይትስራሕ ማለት ኣይኮነን ብሩኻት። ኣይተብል ኣይኮነን። ኣብቲ መንፈሳዊ ህይወትካ ግን ክትብርትዕ ንኹሉ ሲስተማዊ ኮንካ ክትከይድ ስኒ እንታይ ክትገብር ክትክእል ኣለካ። ከምቲ ንስጋኹም እንታይ እዩ ንስግኡ ሕማቕ ዝምነ ሰብ ኣሎ? ማለት ክዳን ትኽደን ኢኻ፣ ጫማ ትግበር ኢኻ፣ ገለ ትገብር ኢኻ፣ ሰሪሕካ እንዲኻ ትገብሮ ኣለኻ። እሱ ሰሪሕካ እንዲኻ ትኽደን። እሞ ነቲ መንፈሳዊ ህይወትካ ከዓ ሰሪሕካ ክትክደን ኣለካ። እቲ ስራሕቲ እንታይ? ቃል ኣምላኽ ብምንባብ፣ ብምንታይ? ብምጽላይ እዩ። ሕጂ ነዚ ኢኻ እንታይ ክትገብር ዘለካ? ግዜ ክትዕድጉ ኣለኩም ዝብሎም ዘሎ ኣብቲ መንፈሳዊ ኣገልግሎት እዩ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ። ቀዳማይ ጢሞቴዎስ ምዕራፍ 6 ጥቕሲ 9 ንኸይድ እሞ፣ እንታይ ኢሉ ብሩኻት? ኣብኣ ተገርም ቃል ኣላ። እቶም ክህብትሙ ዝደልዩ ግና ኣብ ፈተናን መፈንጠራን ኣብ ብዙሕ ንሰብ ናይ ምብራስን፣ እንታይ ይብላ ዘሎ? ምብራስን ጥፍኣትን ዘስጥም ናይ ዕሽነት ጉድጓዳትን ትምኒትን እዮም ዝወድቁ። እንታይ ኢልዋ? ክደግማ እየ። እቶም ክህብትሙ ዝደልዩ። ብሩኻት፣ ሃብትን ክብረትን ካብ መን እዩ? ኣብዚ ዝብሎ ዘሎ ግን ንዓና እዩ። ገለ ነገር ደሊኻሲ ኣብኡ እንታይ ትበል? ከምዚ ጎነፍነፍ ኣይትበል ኢኻ ትብላ፣ ዋላ ሃርጎምጎም ኣይንበል ኢኻ ትብላ። ሃነፍነፍ ኣይትበል፣ ምስ ሃነፍነፍ ኣይትበል ኢኻ ትብል። በቃ ትሰርሕ ኣለኻ። እቲ ኣመና ናብ ስራሕ ምድላይካ፣ ኣመና ናይ ገንዘብ ምድላይካስ መንፈሳዊ ህይወትካ እንታይ ይገብረካ እዩ ድብል ዘሎ። እዚኣ ነቶም ኣመንቲ እያ ትዛረብ እምበር ካልኦት ስርሑ ማለት ኣብ ዘየድሊ ክብለካ ከሎሲ ኣብ ዘየድሊ ማለት ንኣብነት 5,000 ኣኪብካ ኣለኻ፣ 10 ከብፅሐኒ እንድሕር ኢልካ ናይ 10 ሸኸም ሒዝካ ኢኻ ትመፅእ። 20 ከብፅሐኒ እንድሕር ኢልካ ናይ 20 ሸኸም ኢኻ። ኣይተብፅሓየን ኣይኮነን፣ ብስነ ስርዓት ይኹን ኢና ንብል። እዎ፣ ብስነ ስርዓት ኣምላኽ ይህብትም ዶ ይህብትምን ብሩኽ? ይባርኽ እዩ። ግን ብምንታይ ኢኻ ትባረኽ? ብመንፈሳዊ ቅኔ እንኮላይ ምስኡ ክትመላለስ እንከለኻ ጥራይ። ደጸብቐልካ መን ድዩ? እምበር ኢሉ እኳ እዩ። ኣብ ዘየድሊ ነድርን ቁጥዐን እዩ ድእቱ፣ ስስዐ እዩ ደእትወካ ብሩኽ። ስለዚ እንታይ ክትገብር ኣለካ? ንኹሉ ግዜ ዓዲግካ ክትመላለስ ይግብኣካ እዩ። ኢየሱስ ክርስቶስ ጎይታ እዩ። ኣሜን። ክብሪ ንኣምላኽ። ስለዚ እንታይ እዩ ድብለና ዘሎ ብሩኻት? ካብቲ ኣብ ሮሜ 13:11 ድማ ክንርኢ ኢና። ሮሜ 13:11፣ ምድሓን ካብቲ ዝኣመንናሉ ግዜ ሕጂ ኣዝዩ ናባና ቀሪቡ ኣሎ እሞኒ፣ ሕጂ ካብ ድቃስ እትበራበረሉ ግዜ ከም ዝመጸ ነዛ ዘመን እዚኣ ፍለጥዋ እዩ። ማለትሲ ምድሓን ክብለና ከሎሲ ሓደ እቲ ግዜ ብዕድሜኻ ቁጸሮ እምበር ጎይታ ኣብ ሰዓቱን ኣብ መዓልቱን ክመጽእ ኣብ ማለትሲ ሓደ ኣነ 80 90 ክበጽሕ ኢለ ኪዳን ዝኣትወሉ ኣለኒ ድዩ ምስ ነብሰይ? ኪዳን ትኣትውሉ ነገር ኣለኩም ንወዲ 90 እያ ቃል ኣምላኽ 80 90 ናይ ወዲ ሰብ ዕድመ ኣለዎ። ሓቂ ግን ምስኡ ክትመላለስ ከለኻ ኢኻ 80 90 ትነብር እምበር ከም ፍቓድካ እንዳነበርካ ግዜኻ ከም ድላይካ እንዳተመላለስካ ተብል ኢኻ። ንኣብነት ኣቦኻን ኣዴኻን እንድሕር ዘይተኽብር ኮንካሲ ዕምርኻ እንታይ ኢልዋ? ትሓጽር። ግዜኻ እንታይ ትኸውን ኢልዋ? ትሓጽር እንድያ። ኣቦኻን ኣዴኻን ብቓል ኣምላኽ መሰረት እንድሕር ተኽብር ኮንካ ዕድመ እንታይ ኢልዎ? ክትጸግብ ኢኻ ኢልዎ። ሕጂ ንኣምላኽሲ በቲ ሓደ ገዲፍካን በቲ ሓደ ገዲፍካን ኢኻ ተኽብሮ። ኣይኮነን። ሕጂ እቲ ምድሓን ድማ ናባና ቀሪቡ ኣሎ ክብሎ ከሎ ድማ እንታይ እዩ? ብመንፈሳዊ ቅኔ ብኹሉ ኣብ ቅድሚ ኣምላኽ ከመይ ጌርና ክንመላለስ ከም ዘለና። ግዜ ዓዲግኩም ከም ለባማት ተመላለሱ ዝብለና ዘሎ ብኹሉ ነገርና ኣብ ቅድሚ ኣምላኽ እንታይ ክንከውን ይግብኣና? ብኹሉ ብሉጻት ኮይንና ክትመላለስ ከለኻ ሽዑ ኣምላኽ ክሕልወካ እዩ። ኣባጊዕስ እንታይ ገብራ እየን? ድምፀይ ይሰምዓ እየን። ምስ ቃል ኣምላኽ ግዜ ክትወስድ ከለኻ፣ ምስ ቃል ኣምላኽ ጸሎት ክትወስድ ከለኻ ኢኻ ሽዑ ኢኻ እንታይ ትኸውን ንስኻ? ካልእ ሰብ ከም ዝኾንካ ትረአ። እንታይ ድዩ ኢሉ ዘሎ ብሩኻት ኣብቲ ቃል ኣምላኽ? ኣካይዳኹም ኣጸብቑ ምሽ ኢልና? ሎማዓንቲ ሲ ከመይ ኢኻ ተጠቒምካላ? እዛ ግዜ እዚኣስ ከመይ ኢኻ ተጠቒምካላ? ኣካይዳኻ ተጠቒምካሉ ዲኻ? ኣዘራርባኻ ተጠቒምካሉ ዲኻ? ዘረባይ ከም ናይ ዓሻ እንድሕር ኮይኑ ሲ ኣብቲ ደሎ ደሎ ሲ ከምቲ ንሶም ዝብልዎ ማለት እዩ። ኣብዚኣ ደሎ ቤንጤኻ እዮም ዝብሉኻ። ስቕ ኢሉ ከም ገለ እዮም ዝብሉኻ። ስቕ ኢሉ ክበሃል ኣይደልን እየ ኣነ ዝብሉኻ። እወ ለባም ብሩኽ ናይ ኣምላኽ ሰብ እንታይ ድብሎ ኣብቲ ቃል ኣምላኽ ከዓ እንታይ ይብሎ ኣሎ ብሩኻት? ገንዘብ ዓመፃስ እንታይ ግበሩ ኢሉ? ፍቕሪ ዓድጉ ኢሉ። ብገንዘብ ሲ ኣውፃእ ኣቢልካ ንዓሻ ኣንስተይትካ ግዜ ውሰድ። ግዜ ውሰድ። ኣብ ካልእ ከማን ጠፊእ ይሰድ ብሩኻት። ንዓኻ ፈንስ ተበሉ። ግዜ ተጠቐመሉ። ይዕልለሉ። ወንጌል ስበኸሉ። ትሰልጥ እንታይ ዝኾነካ? ናይ ካፈ ከፊልካ እንታይ ትኸውን? ካባኻ ንስኻ ክትከፍለሉ እንተተጸበየኻ ክፈለሉ። ግን ኣይተልምዶ። ነቲ ስሱዓት ከኣ ኣለዎ፣ ርኻስ ኢልካ ክትከፍለሎም ደልዩ ኣሎ። ኣይተልምዶ፣ እቲ ግዜ ተጠቐመሉ ንስኻ። እዎ፣ ንኣብነት ሲ ምሳይ ሓሙሽተ መዓልቲ ካፈ ክኸፍለሉ ይክእል እዩ። ወንጌል ክሰብከሉ እንድሕር ደልየ ግን እታ ግዜ እታ ክገብረላ ኣለኒ። ብኹሉ ነገረይ እታ ክገብር ኣለኒ። ክረብሕ ክኽእል ኣለኒ። መን እዩ ዝረብሕ? ኣነን ጎይታን ኢና ንረብሕ። ክብሪ ንኣምላኽ። ብገንዘብ ዓመፃ እንታይ ግበሩ ኢሉ? ፍቕሪ። ፍቕሪ ክትዕድግ ክትክእል ኣለካ። ግዜኻ ክትጥቀመሉ ኣለካ። ካብ ፈንስተ ሕራ ንዓና ኣበይ ንራኸብ? ኣባ ክትበሎ። ኣባ ክትበሎ። ወረግ ደይሕሰብ ወረግ ኣብቲ ፋይቭ ስታር ድዩ ፎር ስታር ዝበሃል ዳሻ የእትውዎ። ኩለን ሓደ እየን፣ እተን ዋገአን ኩለን ሓደ እየን ብሩኻት። 5 ቅርሺ ድያ? 5 ቅርሺ እያ ዋጋ። ከይትፈርሑ፣ ንዓና ኢልኩም እትውዋ ብልዎ። 5 ስታር እኳ የእትይኒ ክብለኩም። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ስለዚ ግዜ ዓዲኩም ከም ለባማት እንታይ ግበሩ ኢሉ? ክንመላለስ ይደልየና። ክብሪ ንኣምላኽ እዩ። ኣሜን። እንታይ ኢሉ? መክብብ 10፣ መክብብ እንታይ ኢሉ ኣሎ ብሩኻት? መክብብ 12:1። ክፋእ መዓልታት ከይመጻ ባህ ኣይብለንን እዩ እትብለሉ መዓልታት ከኣ ከይቀረበ ከሎሲ፣ መዓልታት ንእስነትካስ ንፈጣሪኻ እንታይ ግበሮ ኢሉ? ዘክሮ ኢሉ። ብሩኻት፣ ኣነ ንስኻትኩምን ክንደይ ዓመት ሕማቕ ግዜ ኣሕሊፍና ኢና። ትረድኣና ስኢንና ኢና። ሕጂ ከይመጸ ከሎ ግን እግዚኣብሔር ኣምላኽካ እንታይ ግበሮ እያ ትብል ዘላ ኣብዚ? ፈጣሪኻ ዘክሮ። መዓልታት ግዜ ከይመጸ ከሎ። እሞ ድመጽእ መዓልቲ ኣሎ ማለት እዩ። ዋላ መክብብ እታ ሓንቲ እንታይ ኢልዋ ኣሎ? ንሓዘን ግዜ ኣለዎ ኢሉ ኣሎ። ንሞት ግዜ ኣለዎ ኢሉ ኣሎ። ንመርዓ ግዜ ኣለዎ ኢሉ ኣሎ። ንተፈላለየ ንኹለን ክንደይ እያ መክብብ 10 እስኪ ግበለይ ፍሬ ሓወይ። 12። ካብ እስካብ 1 እስኪ ርኣያ። ኖ፣ ኖ፣ 10። ሰረ። ግዜ ኣለዎ? እስኪ። ኖ። እስኪ ርኣያ መክብብ ፍሬ ሓወይ። ኣብ ምዕራፍ 3። ሕራይ። ንኹሉ ዘዘመኑ ኣለዎ፣ ኣብ ትሕቲ ሰማይ ንዘሎ ኩሉ ነገር ከኣ ገግዜኡ ኣለዎ። ንምውላድ ግዜ ኣለዎ፣ ኣዎ። ንምሟት ከኣ ግዜ ኣለዎ። ንምትካል ግዜ ኣለዎ፣ ነቲ እተተኽለ ንምቁራጽ ድማ ግዜ ኣለዎ። ንምቕታል ግዜ ኣለዎ፣ ንምሕዋይ ከኣ ግዜ ኣለዎ። ንምፍራስ ግዜ ኣለዎ፣ ንምህናጽ ድማ ግዜ ኣለዎ። ርኣዩ ብሩኻት፣ ንምፍራስ ግዜ ኣለዎ ኢሉ፣ ንምህናጽ ግዜ ኣለዎ። ንኹሉ ነገር እንታይ ኣለዎ? ግዜ ኣለዎ። ሕጂ እዛ ግዜ እዚኣ ናይ መን እያ? ብሩኻት፣ ኣብ ምድሪ ምንባር እኳ ዝጸበቐ እዩ። ኣብ ምድሪ፣ ከም ምድሪ ምቾት ዘለዎ የለን። እንታይ ደኣ ግዜኻ ዘይምጥቃም እዩ። ኣእምሮኻ ተበላሽዩ፣ ብስጭት ዘለዎ። እዚ ብስጭት እዚ ከማን ንሪኦሲ፣ ብስጭት ኢልኩም ከማን ከይትሓስቡ። እንድሕር ብሰላም ትነብር ኣለኻ ምስ ጎይታ፣ ናይ ዘለኣለም ሰላም ኣለካ። እንድሕር ብሰላም ዘይትነብር ኣለኻ ግን፣ ንጎይታ የሱስ ክርስቶስ እቶም ንዓኻ ዘይተቐበሉስ፣ ኣብ ዳሕራይ ግዜ እንታይ እዮም ክኾኑ ኢሎም። ኣብ ቀላይ ሓዊ ኢሉ፣ ሓሰኾኦም ብዘይመውት ኢሉ፣ ቃንዛን ኣውያትን ምሕርቃም ኣስናንን እዩ ግዜኦም ኢሉ። ኣብኡ ኢኻ ትነብር። ሕጂ መን ኢልዎ እዚ? ጎይታ እንዲ ኢልዎ ብርሃን። ስለዚ ኣብዛ ምድሪ ንጎይታ እንድሕር ተቐቢልካ ሰላምካ በዚ። ግዜ ዓዲግካ ድማ ምስ ጎይታ እንድሕር ተመላሊስካ ድማ ኩሉ ግዜ ንዓኻ እንታይ? ዕረፍቲ። ግን ንምንባር ግዜ ኣለዎ፣ ንምሟት ከኣ ግዜ ኣለዎ። ካብዛ ምድሪ ሓደ መዓልቲ ክንከይድ ኢና። ግን ግዜና ከመይ ጌርና ንጥቀመሉ? ኢየሱስ ክርስቶስ ጎይታ እዩ። ኣሜን። ስለዚ ግዜ ዓዲግና ከም ለባማት ክንመላለስ ጎይታ ክረድኣና ይባርኽ። ኣሜን። ብነገር ኩሉ ጎይታ ዘመንኩም